سلام كم يتوعلو زخبركم تخطاتلتي مدب موزايك نلومي أمدب طب موزايك نزا أبهاجرنا فام بقوانقو إنجليز لما هارمونيكا بزبل سيام تفلت مسارح موسيقى زلالي تحسيو كهلونا إذا مسارح موسيقى أبهاجرنا زلوا دحر بايتا انتي مثل نزبل لحبريتا زعلو لنا كم قدما نتا مسارح موسيقى تتقيمهم استفالالي موسيقى دسمعنا أجايش كهلونا نزما جايش بشم تخطاتلتي مدب موزايك اندامزغونكو نابتز السعب مدب قبلوكم كم ترو دما تكتاتلنا بخبري يعدم موسيقى كينو أمزنقع دك سبات زلوا أقداسنت سبات نعو تتقيمهم حساباتهم كونه سمعتهم أمقلات عبت رايو زتصاوت موسيقى بزتفالاليو مسارحيتات موسيقى بزقالاح وي بزوت دمصي زفتر نغريو حنت كابتوم دمصتات موسيقى اتفتر مسارحيت موسيقى دما فام وي هارمونيكا تاريخ فام أمبل عصر شعاتك في الزمن أب كفل عالم أوروبا كم زفلمة مزاجبت تاريخ يحبرو كم مسارحة موسيقى كتفلت متجمرة دما بشحن شمونتي 224 أبرأس كتما أستريا فينا نفلم أوان أبعداقا وريدا كتشيت جمرت فام وي هارمونيكا كاب أفسب بزوت انز السحبن أير اتسرح كوينا نظام مسارحة موسيقى نمتصوات وين مملخ دما سرعن تعنا زلون أقباب أستنافسا كهلوكا يدلي أتو قبر مارام قبرو فام يوم زبالو ازوم حبراوي هوت أبزن صبارقلو بحدش عدز فلت سفرا توليدوم زعبي أبو أبعد مسماناتات زركب كوينوم نزا بفام اتفلت مسارحة موسيقى نلعلي 5 عمتات كم زتتصاوتوا بعلمون قربتومن يمسكرو فام وي هارمونيكا أبهاجرنا معس كم زاتوت بلك زفلت اكوا انت زيكونا مس ممصا مغزات طليانا بإرترا كم مسارحة موسيقى كم زتاتاتوت ببزحات وغنات يقمت نحمشت عقدات ندحري تمليسوم نأقبابا جمامرؤم نظام مسارحة موسيقى بخمس سعب يذكرو أنا كابس مرة تلوس كابس مرة زلوا أتوه أيوتاهو أما غلا زلوا أنا جمركوا سن أتميزن 7 كلتن جميرة كبامي أنا نشتي زلوا أو جميرة مش بتصير زم بتصير كاب دحرة يتلاليم قدم نقول من قصة جارخندي أبيت مسلسل أنا غاني محمد عباس وجه حزوه مسيو مساء اللاليو جزيو خينو قال أنا بحري قال أنا قلا فعفعلنا علم تليمو وجه ميتو نقا تصفين يرمسانا نماريا أبراها ودربع سمر علو ودي شفا اجي مويتو زورف كده مسانا خا زورين ينسو قالي هلن قلت مزور أنا زيد دحريس مصر بحنساب أنا وزلوا مصر محمد عباس وجه بحنساب سلسلة نزور هنا مرعى لا تتبايلو معنا مصورنا العار اليوم قرب يارمو دخم مسبلو نعيبوني أنا بيوتا دخم داري لغا يبريني قرب كمتي تاسم خلت كايو محمد عباس أكلاني نيرو هبا نابلي خبايل لميدوا أب هاجرنا زتفالالي دمصاويان كونو موسيقونياتات مرئيتهم نتعذبتي أبز أقربوا الأوان تعذبت دما كم مجلس عقبتهم نتوم موسيقونياتات كونو دمصاويان
ገንዘብ ወይ ነገራዊ ስልማት ክስልሞም ንዕዘብ ኢና ኣቦይ ገብረ ማርያም ከ ብወገኖም ፋምፋም ክጻወቱ እንከለዉ ዝሽለሞ ነገራት እንተነይሩ ከዕልሉና ምስ ሓተትናዮም ኣና ኣብቲ ግዜ ንሕና ምስላም ኣይነበረን ተሰሊሞምናኻ ከምዚ ዋጦት ሓሚን እንዮም ዝብልዎም ተሰሊምካ ትቕበል እንዲኻ ኣነ ተቐቢለ ይፈልጥና ይዝከሮን እየ ስትል ክንሻብ ሕጂ ኣሪገ ኣብ ዕቤት በፅሐ ክበካ ንሕደሪ ጅባኻ ክበካ ኣለዎ እምበሪ ንክጠቅዕልካ ይህቦ ኣለኹ ኢሉ ዝነግረካ ዘሎ ማለት እዩ ደሓፅባ ንጎ ብገንዘብናኻ ትፅዋት ነርካ እንታይ ዶ እዮም ዝብሉ ንሰምዕ ስለ ዝኾነ ኣነ ክስልመኒ ኣይፈቱን እየ ግን መዓልቲ ኣለዎ ስልሙኻ ሱልካ ሳዕስዕ ኢሎም ስልም ብልኻ ተወዲኻ ኮይና ብዛ ጅባኻ ገርካ ትኸይድ ድሓር ብሓደ ኢኻ ጀምዓ ኮይና ስዋናን ሰቲ ጨጎራና ንበልዕ ጨጎራና ንፈትኻ ቀደም ከምኡ ሕጂ ብኸበና ተጓይላ ግን ምቁራፅ ኣይፈትዋን እየ ሻብ ትወግሕ ምሸቲ ኮይና ቀትርቲ ኮይና ከምኡ ሕልፎት ኮይንካ ከማ ንሕልፋ ኣቦይ ገብረ ማርያም ነዛ ፋምፋም ኣብቲ ፈለማ ክላመድዋ ወይ ክጻወትዋ ኣብ ዝጀመሩሉ እዋን ብወለዶም ዝኾነ ጸቕጢ የጋጥሞም እንተነይሩ ከዋጉዕና ምስ ሓተትናዮም ወለደይ ገና ብቆልዕነተይ ብሞት ስለ ዝተፈለዩኒ እቲ ዝነብረሉ ዝነበርኩ ከባቢ እዩ ኣዕብይኒ እቲ ዘዕበየኒ ከባቢ ድማ ፋምፋም ክሃርም እንከለኹ ዘተባብዕ ዳ እምበር ጸቕጢ ዝፈጥርሲ ብፍጹም ኣይዝከረንን ይብሉ ኣብ እዋን ንእስነቶም ኣዝዮም ዝፈትዋ ኣፍቃሪት ከም ዝነበረቶም ኣብቲ ንሶም ዝሳተፍሉ ዝነበሩ ማሕበራዊ ጽምብላት ድማ እታ ኣፍቃሪቶም ኣብ እትህልወሉ እዋን ክጻወትዋ ዝብህጉ ዝነበሩ ዜማ ኣስሚዖም ድማ ነዚ ስዕብ ዝኽሮም ኣካፊሎሙና ኣነ ኣፍቃሪት ነይራትኒ እዛ ኣሪግና ኢና ሕጂ ክፉ ኣይትዛርቡና ይቀይሩና ኣቶ መሐመድ ሓጎስ በሽር ሻፍቲን ኣፍሪቃ ብዝብል ቅጽል ስሙዩ ዝያዳ ዝፍለጥ መንእሰይ እንከሎ ኣብ ፈለማ 1970ታት ኣብ ጥቓ ገዛውቱ ብዝነበረት እንዳስዋ እናሓለፈ እንከሎ ከም በዓል ኣቦይ ገብረ ማርያም ፋምፋም ነፍሲሄር ጎጀ መንገሻን ዝኣመሰሉ ናይቲ እዋንቲ ንፉዓት ተጻወቲ ፋምፋም እናሃረሙ ስለ ዝሰምዖም ተምሳጥ ፈጠረሉ እሞ ነታ መሳርሒት ሙዚቃ ክመሃራ ንዘቕረበሎም ሕቶ ተቐቢሎም ድማ ስለ ዝመሃርዎ ሓደ ካብቶም ወናማት ተጻወቲ እታ መሳርሒት ሙዚቃ ክኸውን ዝበቕሐ እዩ ፋምፋም ክላመድ ንዝነበረ ኩነት ብምዝካር ድማ ተልመድየን እንከሎ ዝጻወትዎ ዝነበረ ዜማታት ብፋምፋሙ ገይሩ ኣስሚዕና ወልከ ከምቲ ዝበሎ ገብረ ማርያም ዓርከይ ኣብ 72 ክኸውን ከሎ ብጣዕሚ ኣብቲ ኣላማምዳን ወላ ድሃይ ናይ ፋምፋም ሃርሞኒካ ፋምፋም ኣዝዩ መሲጥኒ ደስ ስለ ዝበለትኒ ካራኸራ ነይረ ክላመዳ ከለኹ ከዓኒ ልክ እዩ ብናይ የሕያ ኣዝመራ የሕያ ዋጣ ኣብቲ ግዜ እቲ ዝውቱር ዝነበረ የሕያ ዋጣ ኤልያስ መስመር እዮም ሕጂ ብዝኾነ ኮይኑ መዓስ ብየን መንገዲ ኣትየስ ክላመዳ ዝኣክል ኣደይ ሰዓዳ ጓልክን መዓዳ ጓለይ መዒደ ጅዳ ሰዲደ ዝብል ነይርዎ መልእኽቲ ኣነ ከዓ ነዓስ ትቐለለይ ኢለ ሒዘያ ማለት እዩ
ድሕሪኡ ኣብ ፈለማ 1960ታት ክሳብ መወዳእታ 80ታት ኣብ ዝነበረ እዋን ስነ ጥበባውያን ሃገርና ኣብ ከርሲ ወይ ከበባ ጸላእ ብምዃን ሃገራውነት ዘቕስቅሱ ብውሽጠዛኣዊ ኣገባብ ሕቡእ ሃገራዊ መልእኽቲ ዝነበሮም ደርፍታት ዘፍሪሉ ዝነበሩ እዋን እዩ። እዞም ዜማታት ወይ ደርፍታት ኪኖ ኣብ ሃገርና ዝነበሮም ዝና ብዝነበሮም ስግረደባዊ ጽልዋ ኣብ ጎረባብቲ ሃገርና ዝርከቡ ሙዚቃውያን ባንድታት ኮኑ ድምፃውያን ነቲ ደርፊ ክደርፍዎን ክጻወትዎን ይረኣዮም። ሓንቲ ካብተን ህቡባት ደርፍታት እቲ እዋን እምበኣር ብነፍሲሄር ድምፃዊት ፀሃይቱ በራኺ እትድረፍ ኣንቆልቂለ ክወርድ ናብ ማይ ጃሕጃሕ ጠምየ ነይረ ንገዛይ ክምሳሕ ዝፀሓፍካለይ ደብዳቤ በፂሕኒ ደስ ይበልካ ኣነ እውን ደስ ይብልኒ ዝብል ትሕዝቶ ዝነበራ ደርፊ መበቀላዊ ድርሰት ሕደማኣን ዜማኣን ናቱ ምዃኑ ኣቶ መሐመድ ሓጎስ በሽር ብምግላጽ ነታ ደርፊ ንኽደርስ ዝደረኾ ምኽንያት ብኸም ዝስዕብ ይገልጽ። እሳ በቲ ግዜቲ ፊዳይን ነይሮም ፊዳይን ፓምፍሌት ባንዴራ ኣውሊዕ ኣብ መገዲ ርኢኻ ሰብ ሪኦም የቐምጡ ነይሮም። ስለዚ ሪኦም ከዓ ስለ ዘቐመጥክዋ ኣነ ከዓ ክሓልፍ ከለኹ ረኺበያ ኣብ ገዛውትና እዩ ዝኾን ዘሎ ድሓር ንዓ ኣልዒለ ጽብቕቲ ወረቐት ኢለ ሂዘያ ይቕጽል ነይረ ናበይ ናብ ጀማዓተይ በዓል ወዲ ለተ ገርማርያም ጎጆ መንገሻ ዘለዎ ካልኦት ተኸስተ ጫንጩ ካልኦት ዛይድ ኑሩ ዝተባሃሉ ነጋ ተስፋይ እዚኣ ፍልይ ዝበለት ቤዝ ጌርና እንዳ ግደያ ትበሃል ኣብ እግሪ ጨርሒ እንዳ መንቀርቀር ትበሃል ሕጂ እንዳ ባኮ ብልዋ ኣለዉ ንሳ ሕጂ ናትና ቤዝ ኮይና ኣብኡ ስለ ንራኸብ ብዝኾነ ኮይኑ ናብኡ እንዳኸድኩ ረኺበያ ንዓ ሕጂ ሒዘያ እንዳወረድኩ ከለኹ ንገዛ ብርሃኑ ካብ ገዛውትና መፅስ ይወርድ እየ ዘለኹ እንታሕቲ ሕጂ መፂኡ ከዓ ንሱ ኣርኪብኒ ደው በል ኢሉ ደው ኣቢሉኒ ደው ኢለ እንታይ ሒዝካ ኣለኻ ብኢድካ ኢሉኒ እዚኣ ደኣ ወረቐት እያ ኢለ ድሓር እያ ኣቢሉ እዚኣ ናይ በረኻ እያ ሕባእያ እብለኒ ሕራይ ናይ በረኻ ሕራይ ኣነ ከዓ ተመሊሰ ኣክንዲ ናብ ጀማዓይ ዝኸይድ ንገዛ ተመሊሰ ኣቐሚጠ እያ እታ ገዛይ ከዓኒ ዓራት መንቀርቀር እያ ነይራ ዓጠጥ መጠጥ እያ ትብል ድምፂ ንበይኒ እዩ ካልእ ዘሎ ንበይኒ እዩ ንባዕሉ ኖታ ህበኒ ነይሩ እቲ ኣካይዳ ኩሉስ ይሕግዘኒ ነይሩ ሕጂ ብዝኾነ ኮይኑ ከኣቱ ከለኹ ኣብቲ ካንቸሎ ቁሊሕ ከም ሰራቒ ግልጽ ኢለ ነታ ገዛ ከፊተ ኣትየ ማዘር እንድያ ተቐቢላትኒ ሞራል ሂባትኒ ማለት እዩ ኣብቲ ገዛይ ዲኮር ነይሩ ኳድሮታት ነይሩ ናይ ማዘር እንድያ ፊልም እሱ ከዓኒ ይሕግዘኒ ነይሩ ብመጠን ማለት እዩ ኮፍ ኢለ ኣብቲ ዓራት ከምዚ ኢለ ተሰጢሐ ንዓ ይርኢ ናይ በረኻ እዚኣ ናይ በረኻ ኩሉ ቆፅሊ ኣብ በረኻ ኣሎ ኩሉ እዚኣ ግን ናይ በረኻ ፍልይ ዝበለት እያ ኢለ እንታይ ዝበሃል ገይረስ ኣብታ መተርኣሰይ ኣቐሚጠ እያ ናብ ጀማዓ ኸይደ ኣብኡ ድማ ነናትካ እዩ ነይሩ ደርፊ ተሓደ ናቱ የስምዕ ፀወታ ዕላል ናይ ጋዕዳ ማለት እዩ ድሕሪኡ ከዓ ኣነ ከዓ ሓንቲ ስምዐዮ ካብኡ ተራእያ ትንሳ በብሉ ኣነ ክመፅአ ሸነ ክመፅአ ኢሎም ወፅአ እንዳጎይኹ ናዓ ክትፀንሓኒ ኮይኑ ኣይተሰማዓንን ካብኡ በቃ እንዳጎይኹ ይኸይድ ይወድቕ ይትስእ ከም እንዳልኩ መሸጋሽግ ኢኖ ካብኡ እንዳገበርኩ ከም እንዳልኩ ኣትየ ገዛ ረኺበ ናዓ ከምዚኣ ገይረ ሒዘ ዝፅሓፍኩሙለይ ደብዳቤ በፂሐኒ ደስ ይበልኩም ኣሕዋተይ ደስ ኢሉኒ ብዝሃብኩምኒ ኩሉ ተሓጒሰ ሰላም ክብለኩም እኒሄኹ ተመሊሰ መጀመርያ ተቐቢለ ከይደ እንደገና ከዓ ተመሊሰ ድሃይ ንምፍላጥ ማለት እዩ ጅብ ዝኾነ ኮይኑ ሰላም ክብለኩም እኒሄኹ ተመሊሰ ኣይሓድርነ ንበይነ ኢሎም ኣቕነ ፍቕረይ ፃዕዳ እናባይ ፀውዕለ ሕጂ እታ ፍቕረይ ስለ ዝኣተኹላ
ካላይካ ጸላይ ብቀረባ ክፈልጣ ኢለ እንደገና አብካላይ ጊዜ ድማ ዝጽሐፍ ክለይ ደብዳቤ በጽሕኒ ደስ ይበልክሞ ፍቅሬ ደስ ይሉኒ ብዛብክኒ ኩሉ ተሐጉሴ ሰላም ክብለኪ እነሆ ተመሊሰ አይ ሓድርኒ በይነይ ሎማቅነ ፍቅሬ ጻዕዳ ናባይ ጸውዕለ ኢለ እዚኣ ደሪሰያ ማለት ድሕሪ እዚኣ ምድራስ ካልእ እንታይ ክውስኸላ ኣለኒ ኢለ ናብ አንቆልቅ ኢለ ክወርድ ገዛውትና ጠምየ ነይረ ንገዛይ ክምለስ እዚ ከዓ አንቆልቅ ኢለ ክወርድ ንገዛውትና አማዕደ ሪኤኪ ተሐጉሴ ሰላም ክብለኪ እነሆ ተመሊሰ እዚኣ ከዓ ብገዛውትና ገራ ኣብ ገዛውትና ይኸአይቲ ጉዳይ ምክንያቱ ካብ ገዛውትና ወፄ ገዛ ብርሃን ይኸይደ ትገዛ ብርሃን ገዛውትና እዩ ሓድሽ ዓዲ ገዛውትና እዩ ወላሻ ውልውይ ገዛውትና እዩ ብኡይ ኢና ንገልጾ ማለት ዝኾነ ኮይኑ ግን ኣነ ኣብ ከተማ ምስተዛወርኩ ብገዛ ማንዳ ጥልያን መስኮትኩ ማይ ጃሕጃሕ ይኸይድ ማለት እዩ ማይ ጃሕጃሕ ከዓኒ ጃሕጃሕ ክብል ማይ የርኤ ቲ ጃሕጃሕ ዝብል ዳይ ዘገድሰን እምበር ትኻል ኣብኡ ዘሎ ቅርጻ ኣይኮነን ዘገድሰን ነይሩ ትራፊክ ድማ ደው ኢሉ ቀዳምነት ይህብ ነይሩ ንበዓል ብሽክለታን ሓደ ሓደ መካይን ነበራ ኣብታ ጽርግያ ማእከል ኮይኑ ቀዳምነት ይህብ ነይሩ ኣነ ሽዑ ሙሉቕ ኢለ ሰጊረ ኸይደስ ነቲ ጃሕጃሕ ዝብል ነበረ ዝርኤ ነይረ ንዑ ከዓ ርኤ ካብ ገዛውትና ገዲፈ ጃሕ ንበል ኢለ ማይ ጃሕጃሕ የእትየያ ማለት እዩ تفليكوسي بعذر برغا محل ونا زلغ لغا نسبك واتلو وعاد رغا نسبك واتلو وعاد رغا الساعة 6 باقي لا دقيقة الساعة 6 باقي لا دقيقة تعيش حرقيقو الباقي ما شاء الله دونا متى تجونا አቶ መሐመድ ሓጎስ ፋምፋም ክጻወት ኣብ ጀመረሉ እዋን ብወገን ስድራ ቤቱ ዝኾነ ጸቕጢ ይገጥሞ ብዘይ መንባሩ ነዛ መሳርሒት ሙዚቃ ዝያዳ ክመልካ ወይ ክጻወታ ዕድል ኣብ ርእሲ ምርካቡ ከም ድምጻዊ ኮይኑ ኣብ እዋን እሱነቱ ኣብ ዝተፈላለዩ ጽምብላት መርዓ ይሳተፍ ምንባሩ ብምግላጽ ኣብቲ እዋን ካብ ዝደርፎም ዝነበረ ደርፍታት ኣስሚዕና كاب سمينا مدري كاب قلاينا باري متصوع اخون غرغس مرس مدري عبد الله خلخه بالسلام نبري عبد الله خلخه بالسلام نبري الله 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 إذا أب هاجرنا ناي عشرتات عمتات تاريخ زلوا مسارحة موسيقى أبز أوان بعضيهم وحدات سبات راي تتصوت بمهلاوا هلاونتا بو أبيلو كيتفق نزا مسارحة موسيقى كمهارو دلي زلوم سبات أتو محمد حاغوس بشير كمهروم ويكلامودوم دلو مهلاو دحر مقلات كما أكال زي استتقصدما متحببار استفالاليو أكلات مزيف الليو دما أبقربا أوان نابهزبي كأربو دلو مهلاو قليتلنا شعوت دليت زلوو نزيع دهايا سميعو مهارا نزولاني يمهرو
هو هارمونيكا فام زبهلا نعن مبكر نعن تمكرنا خاني مليخنا دما نتحبرتسب أفكرنايو فقرن حاجوسن حيزو تماخيلو يخيد نيرو الساقع بقديعة بزح نحبرتسب حقيفة ملخت دماني بهاجر قداي دما أما حلاليفا أسليفاس أقاديلا ناس النت زمت يا عملتي لا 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 زختكتاتلو زصنحكم كاب كونه كله زملكت أكل زوم قدايم تتصاوتي نظام مسارحة موسيقى كولدو نولدو نختساقاقر زلوم قربونت وين تقداسنت لعل كاب كونه كله زملكت أكل أتسألنتا خوحس بزي أقات أمزي إنها تلابنا نيلومي مدبنا نزازم يعنيلنا ونفربه سكال كلنا بتالترينا كير كلنا عم نفليت واسد نقدر خلنا تعب بلس بلع خلنا وين فاسدي رئام علينا سلام دا سلام والعناس مرينا سلام دا سلام